ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጽዮን ጴጥሮስ ኣብ ከተማ ሮማን ከባቢኣን ንዝነብሩ ኤርትራውያን ንህሉው ኩነታት ሃገርና፣ ስነ ኣእምሮኣዊ ኲናትን መኸትኡን፣ ከምኡውን ኣገልግሎት ቆንስላውን ህዝባውን ጉዳያት ኣመልኪቱ ሰፊሕ ህዝባዊ ሰሚናር ኣካይዱ። ኣብቲ ብ9 ሕዳር ዝተቓንዐ ሰሚናር ኣምባሳደር ፍስሓጽዮን ህንጸት ሃገር ብውፉይ ስራሕን ቀጻሊ ዕዮን ከም ዝረጋገጽ ብምሕባር፣ ማሕበራዊ ፍትሒ ምርግጋጽ፣ ሓያል ቁጠባ ምህናጽ፣ ኣብ ክልተኣዊ ምክብባር ዝተሰረተ ናይ ወጻኢ ዝምድናታት ምሕያልን ሽርክነታዊ ምትሕግጋዝ ምድንፋዕን ካብቲ ብዕቱብ ዝስርሓሉ ዘሎ መደባት ምዃኑ ኣብሪሆም። ኣብ መዳያት ሕርሻ፣ ትሕተ ቅርጺ፣ ትምህርትን ጥዕናን ዓበይቲ ዓወታት ተመዝጊቦም ከም ዘለዉ ብምሕባር ድማ፣ ብፍላይ ኣብ ትምህርትን ሕክምናን ንዝተበጽሐ ምዕባለታት ብኣሃዛት ኣሰንዩ ገሊጹ። ኤርትራ ኣብ ከባቢና ብውሽጣዊ ርግኣትን ስኒትን እትልለ ሃገር እያ ዝበለ ኣምባሳደር ፍስሓጽዮን፣ ብርእሰ ምርኮሳ ዘመዝገበቶ ገስጋስ ንምኹላፍ ዝተኻየዱ ተጻብኦታት ብስሙር ቅልጽም ህዝባ ይፈሽል ምህላው ብምሕባር፣ ጸላእትን ተጻባእትን ዝሓልምዎ ንምትግባር ህርድግ ካብ ምባል ዓዲ ስለ ዘይውዕሉ፣ ዜጋታት ውዳቤኦምን ሓድነቶምን ብምሕያል መኸተኦም ከዕዝዙ ከም ዝግባእ ኣስሚርሉ። ተሳተፍቲ ብወገኖም ዝተዋህቦም መግለጺ ብዛዕባ ህሉው ኩነታት ሃገሮምን ዝምዝገብ ዘሎ ገስጋስን ብሰፊሑ ክርድኡ ከም ዝሓገዞም ጠቒሶም፣ ሕጂ እውን ከም ትማሊ ኣብ ጎኒ ህዝቦምን መንግስቶምን ደው ብምባል ካብኦም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ኣብ ዝሓለፈ 10 ኣዋርሕ ናይዚ ዓመት እዚ ኣብ ወጻኢ ዝነብሩ ኤርትራውያን ዝለኣኽዎ ኣስታት 3 ሚልዮን ናቕፋ ንዝምልከተን ስድራ ስዉኣት ከም ዝተዓደለ ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ሓላፊ ማሕበራዊ ድሕነት ኣቶ ፍራይ መሓሪ ሓቢሩ። እቲ ሓገዝ ኣብ ዝተፈላለየ ከባቢታት ንዝርከቡ ስድራ ስዉኣት ከም ዝተዋህበ ዝጠቐሰ ኣቶ ፍራይ፣ እዚ ሰናይ ተግባር እዚ ዜጋታት ኣብ ልዕሊ ስድራ ስዉኣት ዘለዎም ኣኽብሮትን ሓልዮትን ዘርኢ ምዃኑ ኣረዲኡ። እቶም ወለዲ መብዝሕትኦም ብዕድመ ዝደፍኡ ኣብ ርእሲ ምዃኖም፣ ካብ ርሑቕ እውን ስለ ዝመጹ፣ ንውሕስነት ተባሂሉ እቲ ሓገዝ ብቸክ ከም ዝተዋህቦም ብምሕባር ድማ፣ ነቶም ኣብ ምንቅስቓስ ዝሽገሩን ዝሸምገሉን ግን ናብቲ ዘለውዎ ብምኻድ እቲ ገንዘብ ኣብ ኢዶም ከም ዝተዋህበ ኣብሪሁ። ሓገዝ ዝተገብረሎም ስድራ ስዉኣት ብወገኖም፣ ኣብ ወጻኢ ዝነብሩ ዜጋታት ጎኒ ጎኒ እቲ ብመንግስቲ ዝግበረሎም ደገፍ ከም ደቆም ይኣልይዎምን ይሕብሕብዎምን ከም ዘለዉ፣ እዚ ድማ ካብቲ ቅዱስ ናይ ምትሕግጋዝ ባህሊ ህዝቢ ኤርትራ ዝብገስ ምዃኑ ብምሕባር ምስጋንኦም ኣቕሪቦም። ሎሚ ዓመት ሳላ ዝነበረ ሰናይ ክራማት፣ ኣቐዲመን ኣብ ዝተፈላለየ ከባቢታት ሃገርና ዝተሰርሓ ከዘንቲ ማይ እኹል ትሕዝቶ ስለ ዘዋህለላ፣ ኣብ ልምዓት ጀራዲን ልዑል ኣስተዋጽኦ ይገብራ ኣለዋ። ናይዚ ኣብነት ኣብ ምምሕዳር ከባቢ ድርፎ ዝካየድ ዘሎ ልምዓት ጀራዲን እዩ። ወኪል ኤሪና ዞባ ማእከል ዮናታን ይዕብዮ ንዘዳለዎ ጸብጻብ ሓየሎም በረቐ ከቕርቦ እዩ። ኣልማዕቲ ጀራዲን ምምሕዳር ከባቢ ድርፎ፣ ሎሚ ዓመት ብዝነበረ ህጡር ክራማትን ካብ ከበሳታት ብዝወረደ ውሕጅን ዔላታቶም እኹል ማይ ስለ ዝፈልፈላ፣ ፍርያቶም ክብ ኢሉ ቀረባት ዕዳጋ ከዕብዩ ከም ዝኸኣሉ ገሊጾም። ንሳቶም ኣብ ሓበሬታኦም፣ ኣቐዲሞም ብሰንኪ ሕጽረት ማይ ከምቲ ዝድለ ከፍርዩ ይኽእሉ ከም ዘይነበሩ ጠቒሶም፣ ዘሰላስልዎ ንጥፈታት ምዕቃብ ማይን ሓመድን፣ ከምኡውን ዝሰርሕዎ ትሕተ ቅርጺ ከዘንቲ ማይ ኣብ ምስሳን ምህርቶም ከም ዝሓገዞም ሓቢሮም። ኣልሓምድልላህ ንብል፣ ከምቲ ዝረኸብናዮ ክራማት ዝግበረልና፣ ንሃልካ ኣግራብና ኣብ ጽቡቕ ኣሎ። እቲ ዒላታት ከኣ ተረጋጊኡ፣ እቲ ኣፍላጋት መሊኡ፣ እቲ ዒላ ማዕረ 13 ሜትሮ ዝመልአ፣ 12 ሜትሮ ዝመልአ፣ ንሰለስተ ኣርባዕተ ዓመት ዘጽንሕ እዩ መሊኡ ዘሎ። ሳላ ዝተሰርሐ ራህያታትን ጋብዮናትን ኣብዚ እዋን እኹል ማይ ክዕቀብ ከም እተኻእለ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ዑመር ኢብራሂም፣ እቲ ዕማም ምሉእነትን ቀጻልነትን ንኽህልዎ ምእንቲ፣ ብክፍሊ ትሕተ ቅርጺ ምምሕዳር ዞባ ማእከል ዝተወጠነ መደብ ምስራሕ ዲጋ ክቀላጠፍ ኣዘኻኺሩ። እዚ ሎም ዘበን ንርእዮ ዘለና ናይ ብሓቂ እቲ ትሱው ዝኾነ ክራማት ከሪምና፣ እዚ ትሱው ክራማት ከኣ ምድላዋት ስለ ዝገበርናሉ፣ ብማሕረስ ይኹን፣ መስኖታት ብምስራሕ ድዩ፣ ጋብላታት ናይ ኣግራብ ብምድላው ድዩ፣ ንዝኾነ እንተ ተቐሪብና ስለ ጸናሕና ሎም ዘበን ናይ ብሓቂ፣ እዚ ከባቢ ናይ ድርፎ ጽቡቕ ምህርቲ ክሕፈስ ተስፋ ንገብር። እዚ ሎም ዘበን ሃሪሙና ዘሎ፣ ብጣዕሚ ዘሐጉስ፣ ትርእይዎ ከለኹም እዚ ገረብ ተቐይሩ፣ ዕንጨይቲ ኮይኑ ነይሩ። 30 40 ገረብ ቆሪጽናዮ ኢና፣ ኣራንሺ፣ ዘይቱን ከምኡ ቆራሪጽናዮ ኢና። ግን ሕጂ ተቐይሩ ኣሎ። እዚ ምቕያር እዚ ኸኣ ናይ መንግስቲ ምትሕብባር ከኣ ክህሉ ኣለዎ። ምኽንያቱ ክቕጽል እንተኾይኑ ዲጋ ክህሉ ኣለዎ። ዲጋ እንድሕር ህልዩ ኸኣ ኩሉ፣ ድኻ ዘሎ ሃፍታም ዘሎ ክበልዕ እዩ። ግብሪ ኸኣ ክኸፍል እዩ ናይ መንግስቲ። ሕጂ ኩልና ኢና ንጥቀም ዘለና። ንነዊሕ ዓመታት ርኡይ ሕጽረት ማይ ስለ ዝነበሮም፣ ንጥፈታቶም ኣዝዩ ኣድካምን ዘየተባብዕን ከም ዝነበረ ዝሓበሩ እቶም ኣልማዕቲ፣ ኣብዚ እዋን እዚ ግን ዔላታቶም እኹል ማይ ከፈልፍላ ብምኽኣለን፣ ውሑስ ልምዓታዊ ንጥፈታት ከካይዱ ከም ዝበቕዑ ብምጥቃስ፣ ምሩጽ ሓመድ ዝተሰርሐ 16 ኪሎ ሜተር ዝንውሓቱ መንገዲ እውን ምህርቶም ብኣጋ ናብ ዕዳጋ ከቕርቡ ከም ዝሓገዞም ኣረዲኦም። ኣብ ድርፎ ብልዕሊ 90 ዒላታት ኣስታት 220 ሄክታር ዘልምዑ ከባቢ 300 ሓረስቶት ክህልዉ እንከለዉ፣ ካብኦም እቶም 150 ብማሕበር ዝተጠርነፉ እዮም። ኣብ ዞባ ማእከል ንኡስ ዞባ ኣኽርያ እትርከብ ምምሕዳር ከባቢ ድርፎ፣ ኣብ ምልማዕ ጀራዲንን ሕርሻዊ ንጥፈታትን ዝተመርኮሰ ህይወት ዝመርሑ ልዕሊ 600 ስድራ ቤታት ይነብሩዋ። ኣብ ንኡስ ዞባ ኣስማጥ ዝነጥፉ ሰራሕተኛታት ተሃድሶ ዓድን ኣመሓደርቲ ከባብን ጽጉማት ዜጋታት ንምርዳእ ዘካየድዎ ጻዕሪ ከሐይሉ ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኮሎኔል ሳልሕ እድሪስ ኣዘኻኺሩ። ምስኣቶም ኣብ ዝገበሮ ርክብ ኮሎኔል ሳልሕ፣ መንግስቲ ኣብ ማእከል ህዝቢ ዝነብሩ ዘኽታማት ስንኩላንን ናይ ኣእምሮ ጸገም ዘለዎም ዜጋታትን ንምርዳእን ሽግራቶም ንምፍታሕን ምስ መሻርኽቱ ተወሃሂዱ ጻዕርታት ኣብ ምክያድ ከም ዝርከብ ብምግላጽ፣ ነዚ ዕማም እዚ ዕዉት ንምግባር ምትሕብባር ህዝቢ ክብ ክብል ጸዊዑ። ግዳያት ማሕበራዊ ጸገም ናይ ዝኾኑ ዜጋታት ሽግር ብቐረባ ዝፈልጥ መጀመርያ ህዝቢ፣ ድሕሪኡ ድማ ኣባላት ተሃድሶ ዓድን ኣመሓደርቲ ከባብን ምዃኖም ብምንጻር ድማ፣ ናይዞም ኣካላት ውሁድ ስራሕ ኣብ ምዕዋት ናይቲ ዝካየድ ተሃድሶኣዊ ንጥፈታት ዓቢ ግደ ከም ዘለዎ ብምብራህ፣ ዛጊት ዝካየድ ዘሎ ስርሓት ዘተባብዕ ከም ዝኾነ ኣብሪሆም። ንጽጉምን ዝተሸገረን ሰብ ምሕጋዝ ካብ ክብርታት ሕብረተሰብና እዩ ዝበለ ኮሎኔል ሳልሕ፣ ዘለናዮ ወቕቲ እዋን ቀውዒ ብምዃኑ፣ ንስድራ ስዉኣት፣ ዘኽታማት፣ ስንኩላንን ካልኦት ጽጉማት ወገናትን ምህርቶም ንምእካብ ኣብ ዝገብርዎ ጻዕሪ ምድግጋፍ ናይ ሕብረተሰብ ከይፍለዮም ኣተሓሳሲቡ። እቶም ኣመሓደርቲ ከባብን ሰራሕተኛታት ተሃድሶ ዓድን ብወገኖም፣ ህዝቢ ነቶም ደገፍ ዘድልዮም ስንኩላንን ማሕበራዊ ጸገም ዘለዎም ዜጋታትን ኣቐዲሙ እውን ናይ ማሕረስን ጻህያይን ሓገዝ ከም ዝገበረሎም ጠቒሶም፣ ምህርቶም ክሳብ ናብ ቆፎ ዝኣቱ ዘድልዮም ሓገዛት ንምብርካት ድሉው ምህላዉ ኣረጋጊጾም። ኣብ ንኡስ ዞባ ኣስማጥ ኣብ ሸሞንተ ምምሕዳራት ከባቢ 73 ሰራሕተኛታት ተሃድሶ ዓዲ ከም ዘለዉ ሰነዳት ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ የረድእ። ኣብ ሮተርዳምን ከባቢኣን ሆላንድ ዝነብራ ኤርትራውያን ደቂ ኣንስትዮ ጥርናፈአን ኣሐይለን መደባት ማሕበር ንምዕዋት ከም ዝሰርሓ ኣረጋጊጸን። ንሳተን ነዚ ዝገለጻ ብ8 ሕዳር ዝኽሪ መበል 35 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዝጸንበላሉ እዋን እዩ። ኣብቲ ብርክት ዝበሉ ዜጋታት ዝተረኽብሉ ጽምብል፣ ሓላፊት ንኡስ ጨንፈር ሃማደኤ ኣብ ሮተርዳምን ከባቢኣን ወይዘሮ ኣለም ተወልደ ብዘስምዐቶ ቃል፣ ኤርትራውያን ደቂ ኣንስትዮ ብመሪሕ ውድብ ህዝባዊ ግንባር እናተኣልያ ውሑድ መዳርግቲ ጥራይ ዝርከብኦ ቅያ ከም ዝሰርሓ ብምብራህ፣ መንእሰያት ደቂ ኣንስትዮ ሽግ ቃልሲ ንማዕርነትን ሓድነትን ካብ ኣዴታተን ተቐቢለን ኣድማዒ ስራሕ ክዓማ ትጽቢት ከም ዝግበረለን ኣዘኻኺራ። ኣደ ዓንዲ ማእከል እያ ዝበለ ቆንስል ኤርትራ ኣብ ሆላንድ ኣቶ ሰሎሙን መሓሪ ብጊድኡ፣ ኤርትራዊት ጓል ኣንስተይቲ ቃልሲ ኤርትራ ንምዕዋት ድርብ ቃልሲ ከም ዘካየደት፣ እዚ ድማ ኣብ መዛግብ ታሪኽ ፍሉይ ምዕራፍ ከም ዝሕዝ ገሊጹ። እቲ ጽምብል ካብ ኤርትራ ዝኸደትን ኣብ ሆላንድ እትርከብን ጉጅለታት ባህሊ ብዘቕረብኦ መሰናድኦታት ደሚቑ ከም ዝነበረ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ንኡስ ዞባ ኣቑርደት ን60 ጽጉማት ተማሃሮ ናይ ናውቲ ትምህርትን ገንዘብን ሓገዝ ከም እተገብረ ተጸዋዒ ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኣቶ የማነ ክፍሉ ሓቢሩ። ኣቶ የማነ ኣብ ሓበሬታኡ፣ እቲ ዝተገብረ ሓገዝ ብሰንኪ ሕጽረት ናውትን ካልእ መሳለጥያ ትምህርትን ካብ መኣዲ ትምህርቲ ከይሰናኸሉ ዝዓለመ ምዃኑ ጠቒሱ፣ እቶም 30 ኣዝዮም ጽጉማት ንዲቪዛን መመዝገብን ዝኸውን ንነፍሲ ወከፎም 500 ናቕፋ፣ እቶም 30 ካልኦት ድማ ናውቲ ትምህርቲ ከም እተዋህቡ ገሊጹ። ሓላፊ ኣሃዱ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ሚካኤል ኣሚነ ብወገኑ፣ ንጽጉማት ዜጋታት ምሕጋዝ ንሓደ ወገን ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስትን ሕብረተሰብን ብሓፈሻ፣ ሚኒስትሪ ዕዮን ሰብኣዊ ድሕነትን ድማ ብፍላይ ብቐጻሊ ክሰርሕሉ ብምዝኽኻር፣ ጸገማት ተማሃሮ ንዝግበረሎም ዘሎ ሓገዝ ተገንዚቦም ኣብ ትምህርቶም ሓይሎም ክወጹ ተላብዮም። ወለዲ እቶም ተማሃሮ ብግዲኦም፣ እቲ ሓገዝ ንወጻኢታት መመዝገቢ፣ ዩኒፎርምን ጥራውስትን ዝሽፍን ብምዃኑ፣ ደቆም ከይተሸገሩ ትምህርቶም ክከታተሉ ከም ዝሕግዞም ጠቒሶም፣ ሳላቲ ብቐጻሊ ዝግበር ዘሎ ተመሳሳሊ ሓገዛት፣ ብዙሓት ጽጉማት ተማሃሮ ካብ መኣዲ ትምህርቲ ከይተሰናኸሉ ትምህርቶም ክቕጽሉ ከም ዝበቕዑ ኣረዲኦም።